ኣብ ናይ ሎማዓንቲ ቪድዮ ሰለስተ ወይ ኣርባዕተ ኣዝየን ፍልይ ፍልይ ዝበላ ቁም ነገራት ኣለዋ። ንሳተን እንታይ ዝብላ እየን? እታ ቀዳመይቲ፣ እንድሕር ደኣ ትግራይ ሕጂ ቃልሲ ተቓሊሳ ነፃ ተወፂኣ፣ ዓርሳ ነፃ እንተወፂኣሲ፣ ሃገረ ትግራይ ትምስርትዋ ዲኹም ኣይትምስርትዋ? ንምንታይ ኢኹም ጎሲኹማ ትኸዱ ዘለኹም ጎኒ ጎኒ? ትብል ዘረባ ሓንቲ ካብ ሓደ ወላዲ ዝተሓተተት ሕቶ። መበል ካልኣይቲ፣ ኣርሚ 13 ኢዱ ሂቡ ዝብል ናይ ኣብ ኣዲስ ኣበባ ዝርከብ ክንደያ ገብረ ህይወት ዝፀሓፎ ፖስት። መበል ሳልሳይ፣ ውፉይ ዝመፆ ዘሎ ተቃውሞን ሰልጠነ ክድርግሖ እየ ዝሓዝክዎ ምስጢር ኣለኒ ኢሉ ዝዛረቦ ዘሎ ዘረባን። ናይ መወዳእታ ምስጢር፣ ንፅምዶ ዝመርሖ ዘሎን ምምሕዳር ፅምዶ ኮይኑ ዘሎን ዘመነ ካሴ ዝተባህለ ናይ ፋኖ ሓላፊ እዩ ዝበሃል ዘሎ ወግዒ። እዚኦም ኩሎም ማለት እዩ ኣብ ናይ ሎማዓንቲ ጉዳይ ኣዚና ብዘገርሙ፣ ብዘደንቑ፣ ብኩሉ በብዝመፅዎ ከም ኣመፃፅኦም ርእይቶ ክንበሎም ኢና ማለት እዩ። ስለዚ ነዚ ቻነል እዚ ሓደሽቲ እንድሕር ደኣ ኮይንኩም ሳብስክራይብ ብምግባር ክትከታተሉኒ ወይ ከዓ ክትጅምርዎ እየ ዝላበወኩም ማለት እዩ። ግርም። እንድሕር ደኣ ሃናፃይ ርእይቶ ትደልዩ ኮይንኩም ዝተወሰነ ሰባት ሃናፃይ ርእይቶ ትፅሕፉለይ ኩሉ ግዜ፣ ሃብቶም ተወልደ፣ ሃብተኣብ ተወልደ ብርሃን፣ ሽደን ሓውና ብጣዕሚ እየ ዘድንቐካ ዝከታተለካ እየ። መደብካ እውን ፍቱው እዩ፣ ግን ማራ ተንውሖ ኮይንካ ጥራሕ። እዚ ናተይ ርእይቶ እዩ። ቴንክ ዩ ኢሉ ላይክ ገይርዎ ኣሎ ማለት እዩ። ኦፍ ኮርስ ነዊሕ እንድሕር ደኣ ኮይኑ ኣሕፅር ከብሎ ክፍትን እየ። ብፍላይ ከዓ ሓደ ሓደ ግዜ ሲ ክዛረበሉ ኣለኒ፣ ከድምዓሉ ኣለኒ ዝብል ሓሳብ ካብ ምሓዝ እዩ እምበር፣ እዎ ቁርፅ ቁርፅ ኣቢልካ ምቕራብ ዝከኣል ክኸውን ይኽእል እዩ ማለት እዩ። ኦፍ ኮርስ እዚ ሓደ ፅቡቕ ርእይቶ፣ ፍሉይ ርእይቶ እዩ። ሜሎት ቲሪ፣ ተረፍ ዝሓረቕካዮ ናይ ሕርቃን ሰሓቕ ኣስናንካ ይደርቀም ኢላትኒ ወይ ኢልኒ ማለት እዩ። ኣታ በቕሊ ንዓይ ስያ ሪእኻለይ በቕሊ ኢሉ ሰብኣይ። በቕሊ ኢሉ ተማፃዊዑ ንዓመታ ኢሉ ሲ ግን ሰኺሩ እዩ ነይሩ። ሕጂ ሲ ናተይ ስንስ ካብ መጀመሪኡ ጥዑይ እኳ ተዝኸውን፣ ዋ፣ ኣስናንካ ይደርቀማ ኢልካ ክደርቀ። ሕጂ ሰኽራም ዝተኸሎ ሓፁር ዝመስል ስኒ ሒዘስ መሊሰ ተተደርቂሙስ እንታይ ክኸውን? ኣይሓሰብክለይን ወይ ሓሰብካለይን። ግደፍ፣ ግደፍ። ግደፍ፣ ግደፍ። እሺ። ሃብቶም ተወልደ። ሰላም ሓው ሽደን፣ ከመይ ቀኒኻ? ኩሉ ትሰርሖ ስራሕ ሓቂ እዩ። እዚ ኸኣ ምልክት ብስለትካን ትብዓትካን እዩ። ስለዚ ንሻዕብያን ህወሓትን ዝኣምንን ዝድግፍን ኣብ 21 ክፍለ ዘበን ይነብር ኣሎ ክብሎ የጸግመኒ እዩ። እቶም ዝነቃሕና ግን ኩሉ ግዜ ጉዶም ክነቃልዕ ኣለና። ምኽንያቱ እዚኦም ክልተ ውድባት ጸረ መንእሰያትን ምሁራት ኣካላትን እዮም። እዚ ኸኣ ናይ ፈራሓት ስራሕ እዩ። ኣብዛ ናይ ውፉይ ኣነ ከም ርድኢተይ ኣብቲ ብትግርኛ ዝገበሮ ቃለ መጠይቕ ብዙሕ ጸገም ዘለዎ ኮይኑ ኣይረኸብክዎን። በዓል ሰልጠነ ሓንሳብ ስለ ኣንጻርነት ዝሓዞም ነገራት እናጠዋወዩ ንመንእሰይ የደናግርዎ ኣለዉ። ጌጋ ኣሎ ድዩ? እዋ ኣሎ። ነገር ግን ንሓሳብ ብሓሳብ እምበር ውልቃዊ ጽልእኻ መውጽኢ ምግባር ግን ዘይብሱልነትካ እዩ ዘመልክት። ኢሳያስ ሃገርነት ኤርትራ ዘይኣምን ሓንቲ ዓባይ ኢትዮጵያ ከም ዝኣምን ፈታውን ጸላእን ዝፈልጦ ሓቂ እዩ። እዞም በራዩ ትማሊ ተደሚርና ኢና ሓደ ኮይንና ኢና ክብሉ ዘይሓፈሩ ሕጂ ሃገራውያን ክኾኑ ኣይከኣልን እዩ። ትማሊ ንኣብይ ከም ህያብ ዝሃቦ ናይ ባሕሪ ስእሊ ኸ እንታይ እዩ ዘመልክት? ስለዚ ውፉይ ኣብ ምንታይ እዩ ስሕተቱ ዝብል እዩ ማለት ወይ ሓቢሮም እዮም ዝሰርሑ ዘለዉ ምስ ፕረዚዳንት ኢሳያስ ኣብቲ ቤት ጽሕፈት ሂቦ ከይከውን ጎኒ ጎኒ ኮይኖም ይሰርሑ ከይኮኑ ኣቐባሊ ቃል ወይ ገለ ከይከውን ኣብ መወዳእታ ሲል ኣማኻሪ እዩ ኮፍ ከየብሎ። እዚኣ ኸኣ መደንፀዊት ማለት እዩ። ኤኒወይስ ናብ ናይ ሎማዓንቲ ቪድዮ ሒዘኩም ክሓልፍ እየ ማለት እዩ። ንቐጽል። ግርም፣ እዛ ሃገር ክንከውን ኢና ህዝቢ እዩ ዝውስኖ። ንስኻትኩም ዲኹም ትውስንዎ? ክውስኖ እንድሕር ኮይኑ ግን ንምንታይ ሸተት ኢልኩም ትሓልፍዎ ትብል ሕቶ እስኪ ንስማዕ እያ። ድሕሪ ጸላእቲ ዝተሰዓሩ፣ ዋእ፣ ሃገር ክንከውን ኢና ህዝቢ እዩ ዝውስኖ፣ ኣትርርሉ፣ ርገጽሉ። ዘመን መጸ እንዳተረገጸ ኣይነብርን መንእሰይ ትግራይ። ዝተወልዱ መሃንዲሳትን ደጓትርን ናይ ፋይናንስ ሰባትን ኣብ በረኻ ይተርፉን። ዓዲ እንተኾይንና ኢና ክንረክር። ሰብ ርእሲ ዝተምሃርኩም ሰባት ነዚ ርገጽሉ። ክንሕይል ኢና። ስዒርናዮም ክንወጽእ ኢና። እቲ ሓንቲ ነገር ኣነ ፍኹስ ኢላ ዝሪኣ እተንብብዋ ወይ ደጋጊምኩም እተውግዕዋ ግን ድሕሪ ሓርነት ድሕሪ ጸላእቲ ዝተሰዓሩ፣ ዋእ፣ ሃገር ክንከውን ኢና ህዝቢ እዩ ዝውስኖ፣ ኣትርርሉ፣ ርገጽሉ። ሕጂ እውን ተልዩ ዘይስብ ግርም። እዛ ሕቶ እዚኣ መብዛሕትኡ ሰብ ዳርጋ ዝሓታ ሕቶ እያ ማለት እዩ። ናይዞም ወላዲ ሕቶ፣ እዞም ወላዲ ባይዘወይ ስነ ጥበባዊ እዮም፣ ተዋሳኢ እዮም። ኣብ ፊልም ዝሰርሑ ኣክተር እውን እዮም ማለት እዩ። ናይ ፊልም ብጣዕሚ ጎበዝ ተዋሳኢ እዮም። ውድድር ስነ ጥበብ እናሃለወ ቅድም ኢሉ እውን ይፈልጦም እየ ማለት እዩ። ቅድሚ ውግእ ምጅማሩ ማለት እዩ። ጸቢቐ ዝፈልጦም። ምስ ወዶም እዮም ወፂኦም ናብ ቃልሲ፣ ተቓሊሶም እዮም። ተባዕ ተቓላሳ እዮም። ኩሉ ሓሳባቶም ንዓዶም ኣወፍዮም ኣለዉ። ሕጂ ዝሓሳቦም ንሶም ዝሓስብዎ ዘለዉ ናትና ናይ መንእሰያት ራህዋ፣ ናይ መንእሰያት ባህጊ እዩ ማለት እዩ። ስለዚ ንሶም እንታይ ይብሉ ኣለዉ? ከም ዝመስለኒ መን መንእሰያት በረኻ የተርፍ ከም ዘሎ፣ ኣያነይቲ እንታይ፣ መን እንታይ ይገብር ከም ዘሎ ንባዕሎም ኣይፈለጥዎን እዮም በቲ ሓደ ወገን ማለት እዩ። ምኽንያቱ እቲ ሃገር ምዃን ሓደ ካብ መንእሰያት ካብ ምውዳእ ዓዲ ከም ዘይውዕል ካብ ሻዕብያ ክመሃሩ ይኽእሉ እዮም። ምስ ጸሚዶም ኣለዉ በቲ ሓደ ወገን። በቲ ካሊእ ወገን እቲ መንእሰይን ጸረ መንእሰይን ዝኾነ ኣካይዳ፣ ስራሕ ኣልቦነት፣ ድኽነት፣ ውግእ፣ ንመንእሰያት ዘየጠቓልል ሕጊ ምውፃእ፣ ናይ መንእሰያት ዘይትኸውን ዓዲ ንምፍጣር ዘይምሕሳብ ገለገለ ዝበሃል ኣባና እውን ዘሎ እዩ። ስለዚ ሃገር ዋላ እንተመስሪትና ነቲ ዝብልዎ ዘሎ እዞም ወላዲና መፍትሒ ይኸውን ድዩ? ምናልባት ኣንጻራዊ ሰላም ወይ ክንረክብ ኢና ወይ ሙሉእ ሰላም ክንረክብ ኢና ወይ ሙሉእ ኩናት ክህልወና ይኽእል እዩ፣ ኣይፍለጥን። ድሕሪ ሃገር ማለት እዩ። ክልቲኡ እዩ። ንኣብነት 50-50 ኢና ክንከውን ንኽእል። ኦፕቲሚስትስ እንድሕር ደኣ ኮይንና እንተሓሲብናዮ ማለት እዩ፣ ምናልባት ርሁው ዝኾነን፣ ንሕና ኸዓ ምስ ዝኾነት ትኹን ዓዲ ተደራዲርና ወይ ከዓ ተሰማሚዕና ክንነብረሉ ንኽእል ዓዲ ክንምስርት ንኽእል ንኸውን። እዚ ሓደ 50% እዩ። ፍጹም ካሊእ 50% ከዓ ጨቋናይ ዝኾነ መንግስቲ ተተኺሉ ናብ ጸገም ሒዙና ዝኣተውን ክኸውን ይኽእል እዩ። እዚኦም ብቕደም ሰዓብ ክልቲኦም ምርኣይ የድሊ እዩ። ምኽንያቱ እንድሕር ደኣ ዓዲ ክትከውን እንተኮይንካ ይትረፉ እሞ ዓዲ ጎጆ ክትወፅእ እውን ትሕዝቶ የድልየካ እዩ ንክትምስርት ማለት እዩ። ሶ ዘይተኸኣለ ክእለት፣ ዘይተምሃርካዮ ትምህርቲ፣ ዘይፈለጥካዮ ፍልጠት፣ ዘይትሕንፅፆ ስትራተጂ ዳሕራይ ሃገር ምስ ኮንካ ባይ ዲፎልት ዝመፀሉ ምኽንያት ኣሎ ድዩ? የለን። ፍልጠት እንድሕር ደኣ ኣልዩ ኮይኑ ዋላ ሕጂ እውን ምስ መከርኡ ምሰርሐ ነይሩ ማለት እዩ። ምሰርሐ፣ ምኽንያቱ ምስ ጸገሙ ሲ ምሰርሐ። ክእለት ኣመራርሓ እንድሕር ደኣ ኣልዩ ዋላ ምስቲ ዘሎ ህሞት ንባዕሉ ምፈተነ። ግን እቲ ቲንክ ታንክ ዝበሃል መንእሰይ ወይ ገለገሊኦም ከይዛረቡ ክኾኑ ኢሎም ገዲፎም ኣለዉ፣ ወይ ድማ ምስ ፍልጠቶም ምስ ዓቕሞም እንተለዉ ንኸይዛረቡ ተገይሮም ኣለዉ። ሶ እዞም ከይሰርሑ፣ ከየበርክቱ፣ ኣስተዋፅኦ ከይገብሩ ንዓዶም ኮይኖም ዘለዉ መናእሰያት ሃገር ስለ ዝኾኑ፣ ሃገር ወይ ከዓ ስለ ዝኾንና ኣስተዋፅኦ ዝገብሩሉ መንገዲ ይህሉ ኢለ ኣነ ኣይግምትን። ሓቂ ንምዝራብ ማለት እዩ። ተኾይንና እንተዘይኮይንና ንሲ እዚስ ንዕኡስ ዲፐንድ ዝኸውን ኣይኮነን። ነንበይኖም እዮም ፈላሊና ኢና ንሪኦም። ምናልባት ሃገር ክንከውን ድሕር ኮይና ወይ ከዓ እንተኾይንና ክንረኽቦ ንኽእል ሓገዝ ናይ ካልኦት ዓድታት፣ ናይ ዲፕሎማሲ ሓገዛት ወዘተ ምስ ካልኦት ዓድታት እንድሕር ደኣ ስምምዕ ተፈጢርና ማለት እዩ ክህሉ ይኽእል እዩ። እዚ ተዘይኮይኑ ግን ምምሃር ናይ ገለመለ ዓመታት ውፅኢት እዩ። ውግእ ሕልምኻን ባህግኻን ምስ ካልኦት ጎረባብትኻ ትገብሮን ርክብን ምርድዳእን መሰረት ዝገብር እዩ እምበር ባይ ዲፎልት ባዕሉ ዝመፅእ ባዕሉ ዝኸይድ ከም ዘይኮነ ክንፈልጥ ክንክእል ኣለና ዝብል ሓሳብ ኣለኒ። ሕጂ ኸ መን እዩ ክሞተሎም እዩ? ሕጂ ኸ መን እዩ፣ ወዲ መን እዩ ክሞተሎም? ኣይፍለጥን እዩ። እታ ግጥሚ እታ ኣንታ ኾርዒዳ በቲ ንስኻ ትገብሮ እንዶ ገለገለ ዝብል ኣበሃህላ መብዛሕትኡ ግዜ ትሕድሶም እያ ይመስለኒ ነዞም ከምኡ ዝበሉ ሰባት። እስኪ ቆሮ ሚስካልኩሌሽን ዝደግም ኤርትራ ብር እዩ ናብ ህጉም። እዚ ቆልዓ ደጊም እዋን ዓራርቦ ኣኺሉ እዩ። ስንብታ ስልጣን ጽባሕ ኣብይ ብልጽግና ዝብል ቋንቋ ኣይክስምዓን እዩ፣ ክኣቱ እዩ ማንቋ። ሽዑ ክፍለጥ እዩ ናይ ኤርትራ ጣቋ። ማይ ዘዝንብ ካብ ዕምብረ ጣቓ። እቲ ግዜ ኣኺሉ እዩ በቃ፣ በቃ ኣኺሉ እዩ በቃ። እወ ሓራይ። እቲ ወግዒ እዞም ከምዚ ዝበሉ ዝነገርኩኹም ማለት እዩ፣ ሪቨርብሬሽን ገይሮም፣ ዓው ኢሎም በቃ ዝዛረቡ ከምዚ ከም ባህጊ እዩ፣ ከም ልምዲ መፂኡ ኣሎ ማለት እዩ። ከም ልምዲ ሲ ኣወል ስዒድ ብኡ መፂኡ፣ ብኡ ተፈሊጡ። ስለዚ ጣቋ ቋ ቋ ቋ ዝብል ዝኾነ ድምፂ ክህልዎ ኣለዎ። ከምዚ ግጥሚ ገለታት ከምኡ ደሓን እዩ ሓሳቡ። ኣነ፣ ዋላ ብስነ ግጥሚ እንተሃይስናየን እንዳን ወዲ መምህር ዝኾን፣ ግን ከምቲ ኣነ ዝመስለኒ ቃን ቃን ቋን ሓደ ፊደላት ኣይኮኑን። ስለዚ ንማይ ቤት ናይ ግጥሚ ሓደ ተለላ መዛዘሚ ክኾኑ ይኽእሉ። ብዝተወሰነ መጠን ሕጂ ኣነ ግጥሚ ጽሕፍ እየ ማለት እዩ። ግን ቋ ምስ ቃ ምስ ቃ ሰለስቲኦም ፊደላት ካብ ጣቓ፣ ጣቃ፣ በቃ፣ ቋንቋ። እዚኦም እውን ሓቢሮም ኣይኸዱን፣ ግን ከም ሓሳብ እውን እቲ ሓሳብ ማለት እዩ ናይ ሞት ሓሳብ እዩ፣ ምንም ለውጢ የብሉን። ንፍቕሪ ተዝኸውን ነይሩ ሕጂ ቃላት ክመፀልካ ነይሩ እዩ። ፈትን እስኪ፣ ፈትን ኣብኡ። ፕሮፌሰር ክንደያ ገብረ ህይወት እንታይ ይብሉ መስለኩም? እዚ ፕሮፓጋንዳ እዮም ዝብልዎ። ኣብ ሸረሪት ዝነበርኩም ኣባላት ኣርሚ 13 ህይወትኩም ምድሓንኩም ግርም ጌርኩም፣ ካልኦትኩም እውን ናባና ተፀንበሩ ዝብል ፃውዒት ገይሩ ነዛ ፎቶ እዚኣ ፖስት ገይርዋ ኣሎ ማለት እዩ። እታ ፎቶ ከም ዝሪኣ ዘለኹ እንድሕር ደኣ ኮይና፣ ሎሚ ዘመነ AI እንድዩ? I don't know ንምንታይ እያ እታ ፎቶ ሲ ትኽክል ኮይና፣ ኩላ ሲ ክሊር ኮይና ዘይትረኣየኒ ዘላ፣ ዝኾነ ፓርታ ከምዚ ፎጊ ዝኾነ ፓርት እኒሄዋ። So most probably AI ፎቶ እያ ማለት እዩ። AI ኤዲት ተገብረት ፎቶ ኣላታ ይመስለኒ ክሪኣ ከለኹ ማለት እዩ። ከምኡ ነገር ኣብ ዝኾነ ቦታ ክሊር ኣይኮነን፣ ወይ ከዓ ኢቨንሊ እቲ ላይት ዲስትሪቢዩትድ ኣይኮነን። እስኳ ናይ ላይት ኣይኮነን፣ ግን ከመይ ኢሉ ዝኾነ ፎጊ ዝመስል ነገር ኣብ ዝተሓት ተፈጢሩ ሕጂ ኣብዞም ቅድሚት ዘለዉ ክልተ። So something is missing ኢሉ መሊሹ። Something is missing. Anyways፣ እዚ ሓሶት እዩ ይብልዎ ኣለዉ። ኣብ መን እዮም ሓቂ ከም ምዃኑ ኣይንፈልጥ ኢና። እዚ መንእሰይ እዚ ከዓ እንታይ እዩ ዝብሎ? ሓሶት እዩ ዝብሎ። ጸላእቲ ብዝተፈላለየ መንገዲ ድራማታት ምስራሕ ጀሚሮም ኣለዉ። ማሪኽናዮም፣ ዕጥቂ እውን ማሪኽና ይብሉ ኣለዉ። ክጅምር ከሎ TDF ይማርኽ እምበር ኣይማረኽን። ክጅምር ከሎ ሰራዊት ብልጽግና ይማረኽ እምበር ኣይማረኽን። እኳ ደኣስ ኣብ መላእ ዓለም ዘለኻ ትግራዋይ ኣብ ጎኒ መንግስቲ ትግራይ፣ ኣብ ጎኒ ህዝብኻ ደው ኢልካ ሕዚ ዝተኣወጀልና ወራር ጽንተት ንክትምክት ጻውዒተይ የቕርብ። ሰራዊት ትግራይ ጠለባት ህዝቢ ትግራይ ከስምር፣ ሰራዊት ትግራይ ዝተወረረ ሉዓላዊ ግዝኣትና ክምልስ፣ ሰራዊት ትግራይ እቲ ኣብ ዝተፈላለዩ መዓስከራት ተበቲኑ ዘሎ ህዝቢ ክምልስ ኣብ ፍሉይ ድልውነት ይርከብ። መዓዝ ኣበይ ዝብል ጸላኢ ይጨነቐሉ። ሳኬስብ ኣፋን ግርም። ሕጂ እዚ ናይዚ መንእሰይ እዚ ወግዒ ዋላ ሓንቲ ጸገም ዘለዎ ኣይኮነን። ንጹር ወግዒ የመሓላልፉ ዘሎ ማለት እዩ። ንሕና ከም ሰራዊት ሲ ዓድና ክንምልስ፣ ዓድና ክነኽብር ክትሕግዙና ኣለኩም ዝብል እዩ። So of course ሓገዝ የድልዮም እዩ ማለት እዩ። ዓድና ከምልሱልና እንድሕር ኮይኖም፣ መሬትና እንድሕር ደኣ ከምልሱልና ኮይኖም ሓገዝ የድልዮም እዩ። ከይዱ ከይዱ ከመይ ኢሉ እዩ ክምለስ ዝብል ወግዒ ኣነ ዋላ እኳ ተዘይፈለጥክዎ ማለት እዩ። በቲ ኣነ ዝፈልጦ ብቃልሰ ይኸውን ኢለ እንድየ ዛዚመ። ነቶም ዝቃለሱ ግን ኣነ ማለት ናይ ባዕለይ ባህጊ እዩ፣ ብኡ ክምልሶ ሲ ርግፀኛ እየ ኢሉ ሓደ ሰብ እንድሕር ወፂኡ ሓግዘኒ እንድሕር ኢሉኒ ዘለኒ መማረፂ ክልተ ነገር እዩ። ወይ ይሕግዞ ወይ ኣይክሕግዞን እየ። ስለዚ ሓግዙኒ እዩ ዝብል ዘሎ ማለት እዩ። ንሓግዞ ብሓፂሩ ምሕጋዝ ስለ ዘድልዮ፣ ምክንያቱ በይኑ ተቃሊሱ ዓዲ ከፅንሕ ይክእል፣ እታ ዓዲ ከዓ ተተቃሊሱላ ንበይኑ ትኸውን ማለት እዩ። Of course ነዞም ተጋደልቲ ዝበሃሉ ሲ ክሕገዝ ኣለዎ ማለት፣ ተጋዳላይስ ክሕገዝ ኣለዎ። እቲ ዋና ፀገም ዘሎ ተጋዳላይ ክሕገዝ እንድሕር ኮይኑ ግን ህዝቢ ኣብ ማእኸልኩም ጌርኩም ትንቀሳቀሱ ኣለኩም። ስርዓት ኣብ ማእኸልኩም ጌርኩም ተተቃሊስኩም ወይልኹም። ሽምኩም እውን ዘይክፍለጥ ይኽእል እዩ ድሕሪ ዝተወሰነ እዋን ማለት እዩ። ህዝቢ ማእኸል ጌርኩም ተተቃሊስኩምን ናይ ብሓቂ ረብሓ ህዝብን ውግነት ህዝብን ኣለና ኢልኩም ድሕር ኣሚንኩም ግን of course ሓይሊ ህዝቢ ኩሉ ግዜ እንዳሰዓረ እዩ ዝወፅእ ማለት እዩ። ምክንያቱ እንድሕር ደኣ ፍትሓዊ ቃልሲ ኮይኑ፣ ፍትሓዊ እዩ እቲ ቃልስና ኢለ እየ ዝኣምን። ምክንያቱ ምዕራብ ትግራይ ሲ ናትና እዩ። ኣብ ምዕራብ ትግራይ ዘሎ ፀገም ከዓ ክፍታሕ ዝኽእል ብሓንሳብን ንሓንሳብን ንሓዋሩን ብህዝቢ ውሳነ እዩ። ካብዚ ወፃኢ ካሊእ መፍትሒ ኣለዎ ኢለ ኣነ ኣይኣምንን ብወገነይ ማለት እዩ። እቶም ኣብኡ ዘለዉ ሕቶ ኣለና ዝብል ዝኾነ ይኹን ኣካል ተኣኪቡ ናታቶም መሬት ስለ ዝኾነ እቲ መሬቶም እቶም ኣብኡ ዝሓቱ ዘለዉ ዝሓቱ ማለት እየ። ናታቶም ክብል ከለኹ ሲ ናቲ ሰርድ ፓርቲ ይኹን ክፅውዕ ዘለኹ ናይቶም ዝሓቱ ዘለዉ ናይቶም ኣብቲ ውሽጢ ዘለዉ ሰባትን ናቶም እዩ። ወልቃይት ናይ ወልቀቶት እዩ፣ ሽረ ናይ ሽረቶት እዩ፣ ዓጋመ ናይ ዓጋመቶት እዩ። ከምኡ እናበለ እዩ ዝኸድ ማለት እዩ። ዝተፈለየ ነገር የብሉን። እቶም ኣብኡ ዘለዉ ህዝብታት ኮፍ ኢሎም ኣብ እግሪ ፅላል ኮይኖም መሪሕነት ሓገዝ እንዳተገብረሎም ሓሳቦም ንክስማዕ ማለት እዩ፣ ሕጊ እንዳተኸብረሎም ክውስንዎ ዝኽእሉ ውሳነ ኢለ እየ ዝኣምን ኣነ ማለት እዩ። ካብዚ ወፃኢ ካሊእ መፍትሒ ኣለዎ ኢሉ ዝኣምን ሓይሊ እዩ ኢሉ እዩ ክኣምን ማለት እዩ። ብሓይሊ እዩ ስለ ዝተወሰደናስ ሓይሊ እዩ፣ ኮንቴስትድ ኤሪያ እዩ ንዝብል ነገር ኣነ ኣይፈልጥን እየ። ኣብኡ ማንነት ዶ ገለመለ ዝበሃል ነገር ኣይፈልጥን እየ። እዚ ናትና እዩ ኢለ እየ ክሕዞ ገለ ዝብል ክኣምን ይኽእል እዩ። እዚ ናይ ባዕሉ እምነት እዩ። በዚ የዋፃኒ እንተኢሉ ከዓ በዚ ክፍትን ይኽእል እዩ ሓደ ሰብ ማለት እዩ። So እዞም ተቃለስቲ ነዚ እዮም ዝሰርሑ ዘለዉ። ኣብዚ ናይ ቅድሚ ሕጂ ለምቀነ ዝሰማዕናዮ ናይ ዶክተር ኣብይ ዝነበረ ቃለ መሕትት እዩ። ብዙሓት ቦታታት ኣለዉ ዝፅውዖም ዘሎ፣ ኣክሱም ሓዊሱ ማለት እዩ። ኣክሱም፣ ባረንቱ፣ ካልኦት እውን ከባቢታት ማለት እዩ ኣብ ኤርትራ ዘለዉ ሲ ናትና እዮም እዩ ዝብሎም። ሕጂ ኣስማቶም ከመይ ኢሉ ብዘይ ዝኾነ ምኽንያት ሲ ርክብ የብሉን ማለት ኣይምወፀን ነይሩ እዩ ዝብል። ስለዚ ናትና ወለድና ነይሮሞም እዮም ይብል። ግርም፣ ሓደ እውን መደባይ ዛና ዝብል እውን መዳ ኣባይ ይብል ነይሩ። ዝኾነ ሰዓት ናይ ቅዱስ ያሬድ ናይ ገለመለ ቅዱስ ያሬድ ወዲ ኦሮሞ እዩ ዶ ሳምቲንግ ገለ ይብል ነይሩ ማለት እዩ። ይኹን እንደሞ እንድሕር ከምኡ ኮይኑ ሲ እንታይ ኣምፅኦ እኮ እዩ? ንኣብነት ሲ ናትና እዩስ እንታይ ኣምፅኦ? ኣይኮነን ዲ ማለት ናይ ኢትዮጵያ እንድሕር ኮይኑ ኩሉ እቲ ዓዲ ሲ ኣይኮንኩምን፣ ንዓኹምስ ኣይብፅሓኩም እንዲና ኢልናዮም ኮይና፣ ብፅሒትስ የብልኩም እንዲና ኢልናዮም ኮይና፣ እንታይ እዩ እቲ ዘረባ ሲ ብምንታይ እዩ መፂኡ ዘሎ? እንታይ ንምግባር እዩ? ኣነ ኣይተረደንን። ሕጂ ንኣብነት ኦኬ፣ ኤርትራ ድማ ናትና እያ ገለ ዝበሉ መፂኡ ኣሎ። እሱ ምስ ዩናይትድ ኔሽን ክውድእዎ እዮም መወዳእቶም። ምንም ክግበር ኣይተኻእለን። ሕጂ ከም ዝመስለኒ ኣብ ወርሒ ኣብ ፀሓይ ክዓርፍ እየ ኢልካ ትሓስብ እሞ ተገደደ ኣብ ወርሒ ትዓርፍ ዝብል ኣበሃህላ እዩ ይመስለኒ እቲ ሓሳብ። ክንሓትት ከለና ኣስፊሕና ንሓትት እሞ ተገደደ ተገደደ እቲ ፈሪሖም ዝህቡና ወይ ከዓ እቲ ፈሪሕና ንርከቦ ካልኦት ከባቢታት ክህሉ ከምኡ ዝበሃል ነገር የለን። This is 21st century፣ 21 ክፍለ ዘመን እዩ ማለት እዩ። ሓተትካ ኣይሓተትካ ክጥቀመሉ እየ ተኢልካ ብዓይኒ ረብሓ እንድሕር ኮይኑ፣ ብዓይኒ ኢኮኖሚ፣ ብዓይኒ ንግዲ ገለ ተኮይኑ ንዓ መፂኻ ንገድ፣ ግደፎ ኣክሱም ሓሊፍካ ክትከድ ትኽእል ኢኻ፣ ይምልከተና ነው ማለት እዩ። ንግዲ እዩ እዚ። ካብዚ ወፃኢ ሲ ናተ እዩ፣ ናተ እዩ ሕማም እዩ። ናተ እዩ ብተፈጥሮ ሲ ሕማም እዩ። እንታይ ዓይነት ሕማም እዩ? ዘይናትካስ ናተ እዩ። ዘይናትካ ናተ እዩ ምባል ሕማም እዩ። ኣነ ሕማም ኮይኑ እዩ ዝረኣየኒ ሓቂ ንምዝራብ ማለት። ካብዚ ንላዕሊ ከዓ ሕማም የለን። ሶ ኢልካ ናተ እዩ እንዳበልካ ክትከይድ ትኽእል ኢኻ። ዓለም ሙሉእ ሓደ ሰብ ናቱ እዩ። እቲ ዲማርኬሽን፣ እቲ ቦርደር ገለገለ ዝበሃል ዘሎ ኣብ ክሊ ሕጊ እዩ እምበር ኣብ ዩኒቨርሳል ሲ እዚኣ ንእከለ እያ ተፈጢራ ትበሃል ቦታ የለን። ግን በቲ ሕጂ ሕጊ ዲማርኬሽን ዝተቐመጠሉ፣ በቲ ሕጊ ዘሎ ናይ ሕጊ ኣካይዳ፣ በቲ ክልል ወዘተ ሳምቲንግ ዝበሃል ግን እዚ ናተ እዩ፣ እዚ ናተ እዩ፣ እዚ ናተ እዩ እሞ ከዓ መራኸቢ ዘይብሉ እንድሕር ኮይኑ ማለት ተውግዖ ዘለኻ ናተ እዩ፣ ፀገም እዩ። ሶ ኢትዮጵያውያን ከምዚ ዓይነት ፀገም ከም ዘለዎም ኣብ ዝሓለፈ እዋን ነጊረኩም እየ። ናተ እዩ፣ ኩሉ ናተ እዩ ናይ ምባል ማለት እዩ። ዘይሰራሕካዮ ታሪክ ናተ እዩ ምባል ወዘተ ብዙሓት ብዙሓት እዮም ከም ሽግር ዘለዎም። ናይ ተጋሩ ፀገም እውን ነጊረኩም እየ። ግን እዚ ፍልይ ዝበለ ፀገም ስለ ዝኾነ እዩ ንዛረበሉ ዘለና። Oromootiin kan waamaman jiru. Hambaa Sooraa kan jedhamu anuu nan beeka. Hambaa Dabraa kan jedhamu anuu nan beeka. Hambaan garaa garaa jira. Maqaan isaa maqaa Oromoo ta'ee ammas kan waamamu. Kun Eertiraa keessa. Eertiraa irraa immoo as hiiqnee gaafa laallu, fakkeenyaaf Aksum yoo fudhanne. Maa inni Aksum irratti kan laalaa jirru kuni kallacha bokkuutiin adda kan isa baasu maayin? Wal dhufeenyi isaa maayin? Kallachi bokkuu fi Aksum sun maaltu wal fakkeesse? Maaliif wal fakkaate? Akkamitti wal fakkaachuu danda'e? Wal dhufeenya maalii qaba? Gaaffii akkasii gaafatanii qorachuun barbaachisaadha. Akka diqqaa ta'e naan jechuu garuu hin dandeessu. ኣብይ ኣሕመድ ኤርትራ ናይ ኦሮሞ እያ ኢሉ ብዕሊ ዝዛረበሉ ውፉይ ባዕሉ ኣዲስ ኣበባ ምምፅኡ እዩ ዝደንቀኒ። ንስኻ ኣክሱም ሲ ምስ ኦሮሞ ዘፈላለየ የብላ እናበለ ንሃሎስ ብዛዕባ ኤርትራ ተጣባቂ ሰብኣዊ መሰል ናይ ኤርትራውያን ገይርካ ዝኒ ሕጂ ንኣብነት ረእዮ ከምኡ እዩ ውፉይ ኮይኑ ዘሎ። ኣነ ናይ ክንፈ ናይ መድህን ናይቶም ገለገለ ዘለዉ ግደፎም። ከምዚ ኢልኩም ኣይትዛረቡ ይብሉ። ከይድኩም ምስቶም ካልኦት እዚ ከምዚ ኢልኩም ኣይትዛረቡ። ንሕና ዓድና እዩ መሬትና እዩ ሳምቲንግ ከምዚ ኢሎም ዝዛረቡና ይብሉ። ጥብቅናኻ እንታይ እዩ ንስኻ ማለት እዩ? መጉዚት ዲኻ እንሃ ልኡኽ ዲኻ ፍሉይ ኣምባሳደር ኤርትራ ዲኻ እንታይ ኢኻ? ንኣብነት ማለት እዩ። ንስኻ ሲ ፍሉይ ኣምባሳደር ናይ መን ዓዲ ኢኻ? ኣይተፈለጠን። ሲሪየስሊ ማለት እዩ። ከምዚ ኢሉ ንኤርትራ ዝነኽእልና እንተኮይኑ ዝትንክፈልና እንድሕር ኮይንዋ ከይድ እንተተወሊድካላ ኪዳ በቃ ሓዛ ንስኻ እውን ከምኡ ንበር ክሕዛ የብለ እሱ ኢልክ እቲ ናይ መሓዝ ወልፊ መፂኡ እዩ ጠቕላላ። ኪድ በቃ ከምኡ እንዳልካ መወዳእታ እንዳኸድካ እንዳኸድካ ከም ክሪስቶፈር ኮሎምበስ ሓድሽ ዓለም ወይ ክትረክብ ኢኻ ወይ እንጠርጦስ ክትወርድ ኢኻ እምበር ማለት እዩ። ኤክስፓንሽን ድሕሪ ዝተወሰነ ዓመታት ማለት ጠጠው ከብል ዝኸኣለ ጉዳይ እዩ። ንምንታይ እዩ ፃዓዱ ሕጂ ኣብ ዓዶም ኮይኖም ንዓና ከምዚ ዘራፅሙና ዘሎ ይመስለኩም? ቀደም እኮ ኤክስፕሎር ገይሮም ገለ ረኪቦም ገለ ኩሉ ናቹራል ሪሶርስ ንምውሳድ ዘይተፈሓጠረ ነገር ኣይነበረን። ኣብ ዝኾነ ሰዓት ከዓ ወዲኡ እኺሎም ማለት እዩ። ካብኡ ብድሕሪኡ እንታይ ምባል ጀሚሮም ኣብ ዘለዎ ኮይኖም ተወፂኡ ዝኾነ ነገር እንድሕር ደኣ ኣምፂኦም እቶም ብላክ እቶም ጸለእምቲ እንድሕር ደኣ ፈጢርና ኣፍሪካ ክውን ኣብኡ ማለት እዩ እቲ ቱቦሲ ናብኦም ከም ዝፈስስ ገይሮም ብስትራተጂ ብፖሊሲ ብወዘተ ብወዘተ እንዳገበሩ ማለት እዩ ይቅዱ። ካብዚ ወፃኢ ካሊእ ዋላ ሓንቲ ነገር የለን። ክቡራትን ፍትዋትን፣ እዚኦም ኩሎም ዝግበሩ ዘለዉ ምንቅስቃሳት ብምልኦም እንታይ እዮም እንድሕር ደኣ ተባሂሉ ምውናን፣ ምውሳድ፣ ምውራስ፣ ግዛዕ ዝበሃል ሕማም ኣብ ኣእምሮ ደቂ ሰባት ኣይተፋሕቆን። ገና ንሕና ሕጂ ኢቮሉሽን ንክንውድእ ማለት እዩ ኣብ መንገዲ ኢና ንርከብ። ግሎባል ዲስታንስ ዲኬይ፣ ግሎባል ታይም ዲኬይ፣ ዲስታንስ ታይም ዲኬይ እንዳተኻየደ ዓለም ሙሉእ እሲ ሓንቲ እንታይ እዩ ዝበሃል ክትከውን እያ ይበሃል ኣሎ። ኮይና እውን እያ ዳርጋ ማለት እዩ። ኣነ ሎማዓንቲ ኣብዚ እንታይ ተገይሩ ይሰምዕ ኣለኹ፣ ንስኻትኩም እንታይ ትሰምዑ ኣለኹም ወዘተ። እዚ እንትበሃል ተሎ ንሕና ከዓ ገና ክንከይድና ማለት እዩ። ኤክስፓንሽኒስት ዝኾነ ሓይሊ ፈጢርና ማለት እዩ። ሕጂ ምስ ውፉይ ጸርጸር ኣቢልዎም ኣሎ ማለት እዩ ከም ስትራተጂ። ስለዚ ተራኺብኩም ኣለኹም። ጻድቃን እንተዘይኮይንካ እዚ ኣይትገብር ማለት ብዛዕባ ቀይሕ ባሕሪ ኣይኮነን ዘልዕል ዘሎ ኣብይ። ማለት ኤርትራ ሲ የላን ኣይትህሉን እዩ ትወልዶ። ባዕሉ ባጫ ዘይበሎ ኣብይ ዘይበሎስ መፂኡ ብዛዕባ ተጠቃምነት እዩ። ብዛዕባ ተጠቃምነት ድማ ንሕና እውን ንቕበሎ ኣጀንዳ እዩ። ንሕና ንቕበሎ ኣጀንዳ እዩ እዩ። ኣብ ኣደባባይ ወፂኡ ዝዛረብ፣ ኤርትራ ኣይህሉን ኢሉ ዝዛረብ ማለት ምምስሳል የድልዩ። በቃ እወ ንሕና ኤርትራውያን በቃ ኢትዮጵያውያን ኢና፣ ምስ ኣብይ ኮይና ኤርትራ ዝበሃል ክነፍርስ ኢና ኢልካ እዩ ዝምፃእ። ኦህዴድ ብልጽግና መጀመሪያ ሲመጣ አቢሲኒያውያን ወደ ቤተ መንግስት የሚገቡበትን ታሪክ ማቆም አለብን ብለው ነው የመጡት። ኣብ ምንታይ እዩ ዘሎ ሕጂ? እቲ ከምዚ ዝበለ ምስክር ሕጂ ከም ሩመር ክነወግዕ ንኽእል ኢና፣ ግን ከም ሩመር ማለት እዩ። ከምዚ ኢሉ መፂኡ ክትብል ትኽእል ኢኻ። ጭቡጥ መረዳእታ ዘይብልካ እንድሕር ደኣ ኮይኑ እዚ እንታይ ዝበሃል እዩ ዝኸውን ማለት እዩ። ንስኻ ሲ ትሓስቦን ትግምቶን ንሓስብ እየ እኮ፣ ከምኡ ኣነ ይሓስብ እየ። ከምቲ ንስኻ ትሓስቦ ሕጂ ምስ መሓዛ ኮይንካ ዝውጋዕ እዩ። ግን ናብ ሚድያ ክትመፅእ ከለካ ሕጂ ጭቡጥ መረዳእታ ኣለካ ድዩ? ጭቡጥ መረዳእታ እንድሕር ደኣ ኣለካ ኮይኑ፣ ከምዚ ከምዚ እንድሕር ደኣ ኣለካ ኮይኑ ተቕርቦ። ከምዚ ከምዚ ንኣብነት እዚኣ እዚኣ ኢሉ ሓሲቡ ነይሩ፣ እዚኣ እዚኣ ኢሉ ተዛሪቡ ገለ ተይልካ ትትንትኖ። እንተዘይ ኮይኑ ስቕ ኢልካ ደስ ብዝበለካ ዝኾነ ቅሒምካ ምስ መፀኻ ኣብ ማእኸል ዝመፀካ ወግዒ ክተውግዖ ከለኻ ፈጠጠጥ እናበልካ ዋላ ሓንቲ ትርጉም ኣይገብርን ባይዘወይ። ሀገር እኔ ነኝ ሀገር የሰራሁት ይላል። ይሄ ንፍጣም ትናንት መጥቶ ለዩናይትድ አረብ ኤምሬት ተገርዶ ያጠፋ ነው። የኢትዮጵያን ኤምፓየር አፍርሰው የኦሮሚያ ኤምፓየር እየሰሩ ነው። አቢሲኒያውያን ከዚህ በኋላ እዚች ሀገር ቦታ የላችሁም ብለውናል። ኢትዮጵያስ ጸጥታኣ ምእንቲ ክሕሎ ኣብ ኤርትራ ኣትያ ክትሕሉ ንጸጥታኣ። ኤርትራ ክንታይ እያ ትኸውን ዘላ ማለት እዩ? ህላወ ትበሃል የብላን፣ ዋላ ሓንቲ ዋጋ የብላን ማለት እዩ። ራእይዎ። ናብ ኢትዮጵያ ጸላእቲ መታን ከይመጹስ ኣብ ኤርትራ ከይድካ ትሕሉ፣ ልኡላውነት ናይ ኤርትራ ኣሕሊፍካ ትህብ፣ ናጽነት ናይ ኤርትራ ኣሕሊፍካ ትህብ እዩ ዝብለኩም ዘሎ። ከምዚ ዓይነት ግምጡል ስነ መጎት ተራእዩን ተሰሚዑን ኣይፈልጥን። ናይ ኤርትራ ራእይ፣ ናይ ኤርትራ ቪዥን ዝበሃል ነገር ኮምፕሊትሊ የለን። እዚ ሕጂ እቲ ኣካላቶም ኣብቲ ልቦም ስለ ዘየለ እዮም ከምኡ ዝብልዎ ዘለዉ። በቃ ሕጂ ትማሊ ናይ ውፉይ ልክዕ ልክዑ ተዛሪበ እየ ማለት እዩ። መምህር በየነሲ ልክዕ ልክዑ ይህበ እየ ትማሊ። ትኽክል ከም ዘይኮነ ተዛሪበሉ እየ ማለት እዩ። ኣሰና ብምንታይ ሞራል ኢኻ ሕጂ ንኣብነት ንውፉይ ትዛረቦ ዘለኻ? ማለት ውፉይ ኣትሊስት ናይ ባዕሉ ሓሳብ ነይርዎ፣ ብራይት ፊውቸር ዝበሃል፣ ብሩህ መጻኢ ዝበሃል፣ ከምኡ እዮም ዝሓስቡ ነይሮም። ዋላ ናብ ብርጌድ ንሓመዱ ክጽንበር ከሎ እውን ከም ሓደ ኢንቲቲ ብሩህ መጻኢ ዝበሃል ኢንቲቲ ዝመርሕ ዝነበረ ሰብ እዩ። ናቱ ኣካይዳ ክህልዎ ይኽእል ንገምት እሞ፣ ግን ተካይድኡ ሕጂ እውን ብኡ ቀጺሉ ኢልና ንገምት ማለት እዩ፣ ወይ ከዓ ብሓሳብ። ኣሰና ቀዲምካዮ ኢኻ ከይድካ ሕጂ ንኣብነት ማለት እዩ። ቀዲምካዮስ ገዲፍካዮ ከይድካስ ምስ ግደፍ ኢኻ ትሰርሕ ዘለኻ ንኣብነት ማለት እዩ። ዋና ተቓላሲ እየ እናበልካዮም ጸኒሕካ፣ ኣነ እኮ ከምዚ ገለ እናገበርካ፣ ድሕሪኡ ጽምዶ ተፈጢራ ክበሃል ከሎ፣ ጽምዶ ማለት ሕጂ ስርዓት ድዩ መጺኡ፣ ስርዓተ መንግስቲ ድዩ ተተኺሉ፣ ኮንስቲቱሽን ድዩ መጺኡ፣ መረጻ ድዩ ገይሩ መንግስቲ፣ ለዊጡኩም ድዩ፣ ነገራት ድዮም ተለዊጦም ኮይኖም፣ ገለ ተይፈለጥካ፣ ሓይ ቀዲምካዮ ዳኺልካዎ ዶ? ሕጂ ናብዚ እንድሕር ከይዱ ንሱ እንታይ እዩ ክኾን ዘሎ? ታርጌት ኢኻ ትገብር ዘለካ እምበር፣ ኣታክ ኢኹም ክትገባበሩ ዘለኩም። ሕጂ ክልታኹም ጫፍ ንጫፍ ኮይንኩም እምበር። እዚ ኸኣ ምናልባት እውን ክልተ ፖላር ክፈጥር ይኽእል እምበር፣ ንስኻ ሕጂ ንዕኡ ክትወቕሶ ኣይትኽእልን ኢኻ ማለት እዩ። ንስኻ ንኣብነት ይምእምእኒ እዩ ኢልካ እኮ መሪጽካዮ። ንህግደፍ ኳስ መሪፅካዮ ማለት እዩ። እንታይ እዩ ዝበሃል? ዝጨነቆስ ጥንስቲ ይምርዖ እኮ ናትካ እምበር እንታይ ዓይነት ምርጫ ኢኻ መሪፅካ ሕጂ ንኣብነት ንስኻ ማለት እዩ። ንሱ ኣትሊስት ነቲ ኣሰዲድኒ እዩ ዝበሎ ወይ ከዓ ንዓይ ዝቃወመኒ እዩ ዝበሎ ስርዓት ክድምሰለይ ምስ ዝኽእል ሓይሊ እኳ ይብል ኣሎ ማለት እዩ። ንስኻ ግን ይቃወሞ ነይረሲ ሎማዓንቲ ግን እንታይ ገይረ ማለት እንታይ ስለ ዝለወጠ ተመሊሰ ክትብል ትኽእል። ኣዝየ ኣይተበርሀንን ማለት እዩ። ኣነ ሕጂ ንኣብነት ናይ ኣሰና ሚድያ ሕጂ ይብርሀንን ክብርሀኒ ኣይከኣለን። ውፉይ ስማዕ ልማዕ ኢሉ ከም ዝኸደ ተዛሪበሉ እየ ትማሊ ማለት እዩ። ማለት ከይዱ እዩ ብዙሓት ሰባት ይዛረብሉ ኣለዉ። ከም ስትራተጂ ከዋፀ ድየ ከዋፅኦን ሞስት ፕሮባብሊ ኣነ ይዋፅኦን እየ ዝብል ግን ከምቲ ናቱ ቃልሲ እዩ ዝውሰን። ሕጂ ንኣብነት ንሱ እንታይ ክገብር ደልዩ? እቲ ባሕሪ እንታይ እዩ ክገብሮ ደልዩ? ንኣብነት ሸር ዲ ክገብሮ ደልዩ? ስምምዕ ክንፈጥር ኣለና። ናይ ውፉይ ተእምነኒ ሓንቲ ዘረባ ዶ ክነግረኩም? እንድሕር ደኣ ሕቶ መፂሲ ነቲ ሕቶስ ኣብ ጠረጴዛ ኮይንካ ምምላስ ዘይከኣለሉ ተተሓቲትካስ ጓልካ እንተተሓቲትካ ንኣብነት ንመርዓ እንተተባሂሉስ ሽዱ ባዕልኹም ትፈልጦ ይፈልጠኩም እየ ዲኻ ትብልስ ታወቲኹም ገለገለ ክነዋግዐሉ ክንሓስበሉ ገለ እዩ ዝበሃል እዩ እቲ ዘረባ። ሓቁ እዩ። ክንሓስበሉ ገለ እንድሕር ኢልካስ ክንሓስበሉ ማለት እንታይ ማለት እዩ? ዝህበና ረብሓ ንፈልጥ፣ ንቕበሎ ረብሓ ንፈልጥ፣ ንህቦም ረብሓ ንፈልጥ እሞ ኣትሊስት መዋግዒ ዛዕባ ንገብሮ። ተዘይኮይኑሲ እዚ ሱቕ ኢልካ ንውግእ ክኾን እንተሎ፣ ንውግእ ክኾን ከሎ፣ ንውግእ ክኾን ከሎ ትጥቀመሉ ንናብራ ንሃለዋትካ ከም ሰብ ሰርቫይቭ ንክትገብር፣ ከም ዓዲ ሰርቫይቭ ንክትገብር፣ ዓብዪ ዝኾነ ዓዲ ንክትሃንፅ ግን ዘይትጥቀመሉ እንተኮይኑስ እንታይ እዩ? ተተሓቲትናሲ ምሕታትናስ እንታይ እዩ ፀገሙ እዩ እኮ እቲ ናቱ? እንታይ እዩ ፀገሙ? ኦፍኮርስ ሓቁ እዩ ከዓ። ንኣብነት ንሕና ኣለና ሕጂ ኣሕዋቶም ንህዝቢ ኤርትራ ኢና። ተሓቲትናዮምስ እንታይ እዮም ክብሉና? ተሓቲትናዮም ከምዚ ባሕሪ ክንጥቀም ኢና በዚ ሓደ ወገን እሲ ንሕና ከዓ ካባና ከዓ ትወስድዎ ነገር ውሰዱ። ሽጉርቲ ኣሎ፣ ዒልዎ ኣሎ፣ ኩሉ ኣሎ፣ ውሰድ፣ ኣሕልፍ። ቡና ኣሎ ክመፅእ ውሰድ፣ ጣፍ ኣሎ ክትወስድ ኢኻ፣ በቃ ስሚንቶ ኣሎ ክትወስድ ኢኻ፣ ስሚንቶ ኣለና ሒ ከዓ ንሕና ብፋብሪካ እውን ስለ ዝፀናሕና ማለት እዩ። መድሓኒት ኣሎ ውሰድ። በዚ ሲ ክንጥቀም ኢና፣ ሓቢርና ሲ ክንሕልዎ ኢና ገለ ተይልናዮምስ ኖ፣ ከምኡ ዝበሃል የለን። ከምዚ ኢልኩም ክትዛረቡ ከለኹም ሸዓይና ባእሲ ንፈጥር። መዓዘ ደኣ ኢና ፍቕሪ ክንፈጥር? እንታይ ኢልና እንተተዛሪብና እኳ ደኣ ኢና ፍቕሪ ክንፈጥር ደኣ? ፍቕርና ደኣ እንታይ ደኣ ክረብሕ ማለት እዩ? ወይለ፣ እቲ ፍቕርና ሲ ንረብሓ እንተዘይውዒሉስ መወዳእታ ንፅልእ ደኣ? በብዘለናዮ ኮይና ክንፋቶ ፀገም የብሉን ይብሉ። ጎረባብቲ ድዩ? ጎረባብቲ እኳን በብዘለናዮ ክንፋቶ ኮይና ሓዊ ክንላመን ኣለና እኮ። መጀመርያ ኮኑ ዝተቐረቡ ዝተዓጠቑ ሰባት ስለ ዝኾኑ እዮም። ኤርትራ ትበሃል ሃገር የላን፣ ብጌጋ እያ ተፈልያ ዘላ። ኣቐዲሞም ዝነበሩ ስርዓታት ብፍላይ ከዓ ኢህወደግ ኣሕሊፉ ዝሃቦም ተሓባበሮም ምስ ናይ ወፃኢ ሓይልታት ተኣሳሲሩ ተዘይኮይኑ ናፅነት ዝግባእ ኣይኮነትን። እዚ ዓቢ ጌጋ እዩ ተፈፂሙ ዘሎ። ነዚ ጌጋ ከዓ ዋላ ብሓይሊ ክንእርሞ ኢና ምስ ዝብል ሓይሊ እቲ ጉዳይ እቲ ቴንሽን ተፈጢሩ ዘሎ እቲ ወጥሪ ዘሎ። ሕጂ ከመይ ጌርካ ኢኻ ምስ ናይ ካልኦት ናይ ኤውሮጳ ገለ ተወዳድሮ? ሃጢሩ ከማን ካብ ኣብዚ ዝነበረ ሳብኡ ንጎን ምሸትን ቀትሪ ዝበልዖ ምሸት ኣይደግሞን እዩ። እቲ ዝበለፀ ከዳዕ ስለ ዝኾነ ማለት እዩ። ከዳዕ በሊዑ በሊዑ እዩ ነብሱ ኣስቢሑ ይጠፍእ ኣብ መወዳእታ። ከብዱ ኣግዚፉ ኪናዋ ይሓልፍ ከዳዕ ኣብ መወዳእታ ይጠፍእ። ስለዚ እዚ ኣብኡ ተዓቂቡ ሲትረፍ ርሑቕ ከሎ ምስኣቶም ከይተራኸበ እውን ክብርታትን ናፅነትን ኤርትራ ኣይዓቀበን። ሕጂ ኸዓ ኣብኡ ኮይኑ እታ ዝገበራ መደረ ጥቕልል ኣቢልካ ኣንድነት እዩ ዝብል ዘሎ። ዋላ ቀደሙ እውን እቲ ዕላማ ናይ ግረፎ ሕጂ እቲ ኣንድነት ማለት እዩ ውፉይ ኣይኮነን ዝድግፎ። እቲ ንስኻትኩም ኢኹም ትድግፍዎ። ሕጂ ንኣብነት በዓል ንስኻ ማለት እዩ ኢኹም ትድግፍዎ። ትማሊ እዩ ክልተ ባንዴራ ጌርኩም ኣብዚ ማለት ኢንተርቪው ከምታት ገለ ትዛረቡ ነይርኩም ማለት እዩ። ትማሊ ሲ ኣብ ትግራይ ውግእ ክግበር ከሎስ ክልቲአን ባንዴራስ ነይረን እየን። ንሕግዘኩም ከምዚ ኢልና ንሕግዝ ዘለና ኣብ ትግራይ ጀኖሳይድ የተፈፀመን ውግእ የተፈፀመን ገለ ገለ ዝብል ኩላ እያ መፅያ ዘላ ሕጂ ማለት እዩ። ሶ ውፉይ ድዩ ዝድግፎ ንዕኡ? ኖ ወይ። ንሱ ኣይኮነን ዝድግፎ። ንሱ ሕጂ ሓደ ሕቶ ኣለዎ። ባሕሪ እንድሕር ኮይኑ ሕቶ ሲ ንምንታይ ኢና ንዲስከሽን ዘይነቕርቦ? ንምንታይ ወግዕ ዘይፍጠር እዩ? ወ ንምንታይ ዘይፍጠር እዩ ካብ መሰረቱ? ኣነ ንዓኻ ፅባሕ ምእንታን ናይ ሎማዓንቲ ዘሎ ፀገመይ ከም ትግራዋይ ማለት እዩ፣ ናይ ሎማዓንቲ ዘሎ ፀገመይ ክፈትሕ ሱቕ ኢለ ውሽጢ ዝተደጎለ ሓዊ ሒዘ ሕቶ እንዳሃለወኒ እንዳፈለጥኩ ማለት እዩ። እንድሕር ደኣ ብሸፍን ሸፍን ተሓሊፍናያ ፅባሕ ትምለሳ። ክንደይ ግዜ? ሰለስተ ግዜ፣ ኣርባዕተ ግዜ ሸፍን ሸፍን ተሓሊፉ ማለት እዩ። ጉዳይ ባድመ ሸፍን ሸፍን ተሓሊፉ ውግእ ፈጢሩ 60,000፣ 30,000 ብድምር 90,000 ካብ ክልቲኡ ገፅ ኣጥፊኡ። 2013 ዓመተ ምህረት ዝነበረ ሸፍን ሸፍን ዝተጀመረ ዝተሓብአ ነገር ሚልዮን ትግራዋይ ኣጥፊኡ። ሕጂ ሸፍን ሸፍን ዝበሃል ክህሉ የብሉን። በቃ ትሕተት ትኾንካ ትሕተት፣ ትጥየቕ ትኾንካ ትጥየቕ። ተሓቲተካ ሲ እንታይ ይነብሩ ትሕተት። ሓላፍነት ትወስደሉ ዝግበአካ እንድሕር እንተዘይ ተዛሪብካ ሓላፍነት ትወስድ፣ ሓላፍነት ክትወስደሉ እዩ ዝግበአካ። ንኣብነት ገበን እንድሕር ፈፂምካ፣ ገበን ፈፂምካ ኣለ ኢኻ ኢለ እንተኸሲሰ ኣነ ነቶም ገበን ዝፈፀሙ ወይ ሕሊፍካ ትህብ ኢኻ ወይ ድማ እንድሕር ደኣ ንዓቶም ከዕቕሎም እየ ትብል ተኮይንካ ንስኻ እውን ገበነኛ ኢኻ። ሌባን ሓባእ ሌባን ኢኻ ማለት እዩ። ኣፈላላይ ዝበሃል ነገር የብሉን። እዚ ኩሉ እንዳኾነ ይኸይድ ንእግረ መንገዱ። ርክባት ከዓ ሞር እንዳተጠናኸሩ ናብ ሕውነት ናብ ሰላማዊ ኣካይዳ ከዓ ይኸዱ። ማለት ናብ ሓቢርካ ምምዕባል ናብ ሓቢርካ ምስራሕ ይመፁ። ክብርታትን ነፃነትን ይብል ኣሎ። ክብሪ ማለት እንታይ ማለት እዩ? ክብሪ ናይ ሓደ ሰብ እንታይ እዩ? ንኣብነት ክብሪ ናይ ሓንቲ ዓዲ ሲ እንታይ እዩ? ሓንቲ ዓዲ ክትክበር እንድሕር ኮይና ብኢኮኖሚ ዝለዓለት ዜጋታታ ዘይልምኑ እዩ ክኸውን ዘለዎ። ክብሪ ኣሕሊፉ ይብል። 700,000 ሰባት ኣሰዲድካ ኣብዚ እንዳተለለዉ እንዳሓደሩ ሲ ንስኻ ክብሪ ኢኻ ማተር ዝገብረካ ማለት እንታይ እዩ? 4 ሚልዮን ህዝቢ እንድሕር ኣሰዲድካ ኣሎም ሲ ኣብ ካሊእ ቦታ እንድሕር ኣሎም ሲ እንታይ እዩ እቲ ክብሪ? ኣየና እዩ ከብስሩ ማለት ሃገር ሲ እንታይ ዓይነት ኢንቲቲ እያ? ጎቦ፣ ባሕሪ ጥራሕ፣ ጭንጫ፣ እምኒ ገለ ከምኡ ድዩ ዝመስለካ ንስኻ ሕጂ ንኣብነት? ንሱ ኣይኮነን። ዓዲ ማለት ሲ ሰባ ማለት እዩ። ሰባ ከዓ ዓዲ ማለት እዩ ብካሊእ ኣበሃህላ። ሰለስተ ኤለመንት እዩ ዘለዋ። ክንደይ ግዜ ከምህረኩም ብዛዕባ ናይ ዓዲ ዘሎ ኤለመንት? ሰለስተ ኤለመንት ኣሎ። ሓደ ህዝቢ ኣሎ፣ ካልኣይ ንዑ ዘመሓድር መንግስቲ ኣሎ፣ መበሳልሳይ ከዓ ማለት እዩ እቲ ኣብኡ ዝፀንሐ ህዝቢ ማለት ጠቕሊሉ ዝሓዘ ቦርደር ብዓለም ለኸ ዝተፈለጠ ወሰን ግዝኣት ኣሎ። እዚ ግዝኣት ዝመፀ ግን እንታይ ስለ ዝኾነ እዩ? ሰባት ሓቢሮም ክነብሩ ጀሚሮም፣ ዝዋሰብ ሓሳብ ዘለዎም፣ ነንባዕላቶም ዝቃደዉ ወይ ከዓ ሳይኮሎጂካል ሜክኣፖም ሲ ዝተወሓጠ ፅቡቕ ዝኾኑ ሰባት ሓቢሮም ንዓዶም ይከናኸንዋ ማለት ንሓበራዊ ረብሖም ምስ ፀንሑ ሓንቲ ዓዲ ትፍጠር ማለት እዩ። ወሰን ይህልዋ። ነቲ ወሰን እዚ ሉዓላውነቱ ዘኽብር ከዓ መንግስቲ ይህሉ። ክብሪ ዝበሃል እዚ እዩ። እዚ እንተገይሩ እዩ በቃ ክቡር ክብርኻ ዓቂቡልካ ነፃነትካ ዓቂቡልካ ዝበሃል። እዚ ተዘይገይሩ ካብ ሰለስቲኦም ሓዲኦም ተዘየልዮም፣ ንኣብነት እቲ ዶብ ተተጣሒሱ ብካሊእ ኣበሃህላ ሓደጋ መፂኦም ኣሎ እቶም ዜጋታት ማለት እዩ። ነዚ ክገብር ከዓ እኹል ዝኾነ መንግስቲ የለን ማለት እዩ። ስቴትለስ ኮይንካ ኣለኻ ማለት እዩ። ገለ መለ ሰዲዱ ወዲእዎም እቲ መንግስቲ ነቶም ዜጋታት ከኽብርን ነቲ ዶብ ክሕሉን ዝተባሃለ መንግስቲ ኣሰዲዱ ወዲእዎም። ኦኬ፣ ኦፍ ኮርስ ትግራይ እውን ንባዕሉ ከምኡ እዩ። ኢትዮጵያ እውን ንባዕላ ሕጂ ሞር እንድሕር ዳ በዚ እንተቐፂልና እንዳተዋጋእና ከምዚ ኢና ክንከውን። ክብርታት ዝበሃሉ መብዛሕትኡ ግዜ ምስ ንግዲ፣ ምስ ረብሓ፣ ምስ ኢኮኖሚክ ኢንቴግሬሽን፣ ምስ ምትእስሳር፣ ምስ ምዝማድ እንድሕር ዳ እንዳመፁ እንተኸይዶም እዩ እምበር ካብዚ ወፃእሲ ክብሪ ከመይ ኢኻ ክትእልሽ? ዝግበአካ ይኹን ዘይግበአካ ይኹን ኣይምልከተኩም። ንኣብነት ንተጋሩ ሕጂ ኣይምልከተኩም ባሕሪ እዮም ዝብሉ እዩ ዝብል እቲ መንግስቲ ዋላ ማለት እዩ። ኣይምልከተኩምን፣ ኣይንፈልጠኩምን፣ ርኢናኩም ኣይንፈልጥን። እቲ ባሕሪ ሲ ርኢኹሞስ ኣይትፈልጡን ኢኹም ብስሩ። ኣባኻትኩም እውን ሲ ምንም ዓይነት ረብሓን ኮንትሪቢሽንስ ኣይገበርኩምልን እዩ ዝብል። ጌርናሉ ኢና ኸዓ። ይፈልጥ እዩ ንባዕሉ ማለት እዩ። ኣባሓጉ እንድዩ ሃፀይ ዮሃንስ፣ እንታይ ኮይኑ እዩ ዘይፈልጥ ኢሳያስ ኣፈወርቂ? ብሩህ መጻኢ አንድነት እዩ ነይሩ። ኣነ ብንጹር ክነግረኩም፣ ምስ ትግራይ ይኹን ምስ ኢትዮጵያ ኮይኑ ዝሰርሕ እንተኮይኑ ሓደ ጸረ ህዝቢ ኤርትራ እዩ። ብንጹር ወሓጥዎ እዚ። ምስ ኢትዮጵያ ይኹን ምስ ትግራይ ኣንጻር ኤርትራ ዝሰርሕ ከዳዕ እዩ፣ ጸረ ህዝቢ ኤርትራን ጸረ እሞ ምስ መን ማ ክሰርሕ? እሺ፣ ምስቶም ኣብቲ ባሕሪ ገጽ ዝርከቡ ኣጋንንቲ ደሞ ይስራሕ ሓቢሩ ምስ መን ኢኻ ክትሰርሕ ብስሩ? ሕጂ እኮ እቲ ዋና ጸገም ኮይኑ ዘሎ ማለት እዩ። ኣሰራርሓኻ ኣስተኻኽል ኣመሓይሽ እዩ ክበሃል ዘለዎ እምበር ምስ ክልቲኦም ዝሰርሕ ማለት እዚ እንታይ እዩ? ነቲኦም ካብ በልክዎም ሲ ነዚኦም ክብሎም ኣለኒ ዝብል ዘረባ እዩ ዘሎ ይመስለኒ። ምክንያቱ ነቲኦም እንድሕር ደኣ ከምኡ ኢለዮም ሲ ነዚኦም እውን ከምኡ ክብሎም ኣለኒ። እዚ ናይ ምምዕርራይ ጉዳይ ኣይኮነን። ሓቂ ኢና ነውፅእ ዘለና ሕጂ። ምስቲ ስራሕ ብዘየገድስ እወ ኣብ ቅድሚት ዘቕምጦ ዓዱ፣ ህዝቡ፣ ድሕንነት ዓዱ እዩ፣ ውሕስነት ዓዱ እዩ። እዚ ኣብ ቅድሚት ክቕመጥ ክኽእል ኣለዎ። ምስ መን ይሰርሕ ከምዚ ዝበለ ሰብ? ምስ ሰባት፣ ምስ ዓድታት። ምስ ምንታይ ደኣ ክሰርሕ ደሊኻዮም ደኣ? ምስ መን እስኪ ይስርሑ? ንኣብነት ምስ መን ደኣ ይስርሑ እስኪ እምበር ሓንቲ ሓበሬታ እስኪ። ልዕላውነት። ሕጂ ኣነ እዞም ባሕሪ ንውፉይሲ ባሕሪ ንኢትዮጵያሲ ይግባእ እዩ ኢሉ ኢልኩም ኡይ ትብሉ ዘለኹም ንኢሳያስ ትፀርፍዎ ኣለኹም። ትፀርፍዎ ኣለኹም። ቢኮዝ ናይ ኢሳያስ ኣዘራርባን ተደሊኻ ባሕሪ፣ ተደሊኻ ዓሰብ፣ እስኻ ኢኻ ትመርሓና፣ ዶብ የብሉን። ኢትዮጵያስ መሰል ኣለዋ እዩ። ነቲ ናይ ውዕል ጅዳ ዓንቀፅ 3፣ ዓንቀፅ 2ን ዓንቀፅ 3ን እሱ እዩ። በቃ ናይ ኢሳያስ ዝዛረቦ እዩ። ንዑ ነጊርኩም። ሰብ ደሕምቆ ኣለኒ ትግበሩ። ክልቲኦም ሓደ። ሶ ንዓይ ውፉይ ጽላሎት ህግደፍ እዩ። ኣብይ ኣሕመድ ናይ ዋንነት ሕቶ እምበር ናይ ተጠቃምነት ሕቶ ኣየቕረበን። እቲ ከባቢና ሽግርሲ ኢሳያስ ኣፈወርቂ እዩ ዝብሎ። ብመሰረቱ ሽግር ኢትዮጵያ ዝጀመረ ቅድሚ ኢሳያስ ኣፈወርቂ ከም ሰብ ምውላዱ እዩ። ከመይ ገይሩ እዩ ናይ ኢትዮጵያ ሽግር ኢሳያስ ኣፈወርቂ ኮይኑ ዝፈልጥ? ናይ ሶማል ሽግር ብመሰረቱ ከመይ ገይሩ ኢሳያስ ኣፈወርቂ ኮይኑ ይፈልጥ? ዋ፣ ብኣንጻሩ በየነ ኢሳያስ ኣፈወርቂ ናይ ኢትዮጵያ ሽግር ክፈትሕ ለይትን ቀትርን ዝቃለስ ሕኑን ኢትዮጵያዊ እዩ። ሕጂ እኳ ዋላ ንስኻ እውን ኣርኪብካዮ እንዲኻ ሓው በየነ፣ ዳርጋ ኣርኪብካዮ ጀምዓ ኮንኩም ኢኹም። ሕጂ ክልቴኹም ዘመሳስለኩም ነገር ኣብዛ ነጥቢ እዚኣ ትመሳሰሉ ኢኹም። ክልቴኹም ሽግር ናይ ኢትዮጵያ ንምፍታሕ ላዕልን ታሕትን ትብሉ ዜጋታት። እዞም ሰባት ብትኽክል ነዚ ቃልሲ ብትኽክል ዝሓልይሉ ኮይኑ ይስምዓኒ። ብኢደ ወነንካ ናይ ሚልዮናት፣ ናይ 5 ሚልዮን ህዝቢ ኣዲስ ኣበባ ከድካ ንስኻ ኣይትውስኖን ኢኻ። ኤርትራ ኣካል ኢትዮጵያ ክገብራ እንድሕር ደኣ ድሌት ኣለዎ ኮይኑ ይኺድ። ጸገም ዘሎ ኣይኮነን። በቃ ንጹር ገይሩስ ይኺድ። በቃ ልክዕ ከምቶም መልሻ ስርናይ ድዮም ዋላ ኢሰፓ ድዮም ዋላ ገለ ዝበሃል ዝነበሩ ናይ ቀደም፣ ከምኦም በቃ ምስ መንግስቲ ኢትዮጵያ ወኪሉ ምስኦም ኮይኑ ይዋጋእ። ዋጋ ይኽፈለላ ነታ ኢትዮጵያ። ማለት ኣሕፊርዎም እዩ ዘሎ እኮ። በቃ ንሕና ኣንድነት ኢና፣ ንሕና ዓባይ ኢትዮጵያ ኢና ንደሊ ምባል እዩ ኣሕፊርዎም ዘሎ እምበር ብተዘዋዋሪ ኮይኑ ዝዛረቡ እዮም ዘለዉ። ንሕና ግብረ ራዕዲ ክንፍፅም ኣይኮነን፣ ሽበራዊ ስራሕ ክንሰርሕ ኣይኮነን፣ ፋሉልነት ዝኾነ ኣካይዳ ክንከይድ እውን ኣይኮነን ኣብዚ ተዳሊና ዘለና። እቲ ዝዓበየ ኣብዚ ተዳሊና ነገር እዛ ሃገር ኣልቦ ትኸውን ዘላ ዓዲ ናብ ንቡር ቦታ መሊስና ህዝባ ዝተፀለለን ውሕስነት ዘለዋ ዓዲ ምግባር፣ ካልኣይ ምስ ጎረባብቲ ሃገራት ከምቲ ተደጋጋሚ ግዜ ብላዕለዎት ኣመራርሓና ይኹን ብመግለፅታትና እውን ዝገለፅናዮ፣ ኣብ ጉዳይ ባሕሪ ይኹን ኣብ ጉዳይ ልኡላውነት ዓድና ህንካን ሃዋን ዘለዎ ነገር ምስ ሙሉእ ነገር ተረዳዲእና ንኸደሉ እምበር፣ ከምዚ ሻዕብያ ኣብ ሓደ ቦታ ዓፅዩ ንህዝቡ ኣይጠቅም፣ ንጎረባብቱ ዘይጠቅም ዓዲ ክንገብራ ኣይኮነን። መድረኽ ተፈጢሩ ኣሎ። እቲ መንእሰይ ከዓ ክሓትት እዩ ዘለዎ። ብደገ ትሪእዎም እንተኾኑ ኢኹም፣ ኣይሓቱን እዮም፣ ስኢሎም እዮም ዝኸዱ፣ ገለገለ ዝብል ዘረባታት ኣሎ እዩ። ከምኡ ግን ኣይኮንናን ንሕና። ከምኡ ዘይምዃንና ከዓ ኣብ ግብሪ ክነርእዮም ኢና ማለት እዩ። ስለዚ ክንሓትት ኣለና፣ ናበይ ንኸይድ፣ ከመይ ንገብር ዝብል፣ ነፍሲ ወከፍ ሰብ ክሓትት ክኽእል ኣለዎ። ቅኑዕ መራሒ ዝበሃል ነገር የለን። ቅኑዕ ሕብረተሰብ እዩ ክህሉ ዘለዎ። ስለዚ እቲ ቅኑዕ መራሒ ዝገብሮ ከዓ እቲ መንእሰይ እዩ። ንሕና ኢና ማለት እዩ። ክንሓትት ኣለና፣ ክንብል ኣለና። መንግስቲ ኣስረካ ፈትሐካ። እንታይ እንዳ ዝዛረብ ዘሎ እዚ ወዲ? ፍጽም ባዕላቶም እዮም ተኣሲሮም ዲኹም ክትብሉና ደሊኹም? ኣሽማቶም ተተጸዊዖም እንዳኸዱ ግደፉ፣ ግደፉ። ናይቶም ኣሽማትኩም ዝጽዋዐኩም ዘለኹ እውን ኣነ እሾኸይ እንተብሊሐ መደብ ወረጠይ እንተጀሚረ ርሑቕ ክኸይድ እየ። ስጋዕ ውሽጢ ኤርትራ ዝኣቱ መሓውራት ክበራብሮ እየ። ብዙሕ፣ ብዙሕ፣ ብዙሕ ርሑቕ ክኸይድ እየ። ነዚ ቃልሲ ክንብሲ ምእንቲ መጎጎ ትሕለፍ ኣንጭዋ ንብል ኣለና። ዘይንፈልጦ ኣይኮና። ኩሉ ንፈልጦ ንዛረቦ ዶ መስለኩም? እንዳዓቀብና ኢና ንዛረብ ዘለና። ምሩኽ እዩ ሰብ እዚ። ትማሊ ዝማረኽዎ፣ ዘንበርከኽዎ፣ ኣብ ስሪኡ ዘሸንዎ እዮም። ከም ሕዚ ዝፍክረሎም ዘሎ ሻዕብያ። እቲ ሕዚ ዝፍክረሉ ዘሎ መሬት ኤርትራ። መሬት ኤርትራስ ካብ ጫፍ ናብ ጫፍ ደጀንን ሰራዊትን ዝበሃል የብሉን ይብል። ኦኬ። ደጀንን ሰራዊትን ዝበሃል ዘይብሉ እንተኾይኑ፣ ኤርትራ ደጀንን ሰራዊትን ዘይብላ ንምግባር ዝኸደ ደርግ እንታይ ከም ዝኾነ ትፈልጦ ኢኻ። ነይርካዮ ስለ ዝኾንካ እዩ ክበሃል ዘለዎ እምበር ካሊእ ትብሎ ነገር የለን። የጽምዶ ሊቀመንበር ማን ነው አሁን? እሺ። የጽምዶ ሊቀመንበር እኮ ዘመነ ካሴ እኮ ነው። አታውቅም? ምድረ ሙጀሊያ የትኛው ሚዲያ ላይ ነው ታዲያ ቁጭ ብለህ የምታድር የምትውለው? እሺ። ማነው ሊቀመንበሩ አሁን? ማነው ቸርማን እኮ ደመቀ እንትና እኮ ነው። ዘመነ ካሴ እኮ ነው ጥምረት የሚመራው አሁን። ይሄ መረጃ ብልጽግና ያውቀዋል። ስለሚያውቀው ነው። መረጃ አዲስ ነገር አይደለም። እቲ ሊቀመንበርሲ፣ እቲ ናይ ጽምዶ ሊቀመንበርስ ምዕራብ ትግራይ ከሊኡና። ውግእ ክንገብር ኢና። ንምንታይ ምዕራብ ትግራይ ካብቶም ተፃመድትና ሓደ እዩ። ስለዚ ክንፃመድ ከለና ውዕል ኣሲርና ስለ ዝተፃመድና 1 over 3 ናይ ፅምዶ ወይ 1 over 4 ዘሎ ሓይሊ ስለ ዝኸልአና ተይተሰማማዕና ተሰማሚዕና ግን ስለ ዝፀመድና ንቐደም ንዑ ኢና ንዋጋእ ዘለና። ከመይ እዩ ዝኾን ዘሎ ማለት እዩ? እቲ ሎጂክ ከመይ ከመይ ኢና ክንገብሮ ማለት እዩ? ንኣብነት እዚ ስቕ ኢልካ እንታይ ዝበሃል እዩ? ድሓን እቲ ይፈልጦ እዩ ይፈልጦን ገለገለ ዝብል ዘሎ ስኢካ እቲ ንፈኸራ ገለ ኢልካ ዝዝረብ ዘረባ ከም ዘለዎ ኖርማል እዩ። ድሕር ከምኡ ኮይኑ ተፃማዲ ኣካል ንሒዝዎ ዘሎ እቲ ምዕራብ ትግራይ ማለት እዩ። ኣምፃለይ ወሎ ናቱ እያ ሃበኒ ወሎ። ንኣብነት ንምንታይ ኢልካ ደኣ ትዋጋእ ኣለኻ? ተፃሚድካ ሓቢርካ እንድሕር ደኣ ኮፍ ኢልካ ገለ ሓደ ዓይነት ስራሕ ትሰርሕ ተኮይንካሲ ምዕራብ ትግራይ ንምዕራብ ትግራይ ኢልና ክንዋጋእ እንድሕር ትብል ኮይንካስ ምዕራብ ትግራይ እኮ ናትና እዩ፣ ትፈልጡ ዲኹም? በቲ ሕገ መንግስቲ መሰረትስ ናትና እዩ። እሞ ዋላ ሓጂ ናተይ ናትካን ገለ ዝብል መፍትሒ ተዘይኮይኑ እውን ከምዚ ከምዚ ጌርና ዘይንፈትሖ እንዳ ዘይትበሃል ደኣ እንድሕር ደኣ ተፃሚድኩም ወይ ሊቀመንበር ተኮይኑ ከምኡ ውሳን እኮ ካብ መጀመሪ ንምንታይ ዘይትነግሩና? ዘመነ ካሴ አፋብን ነው፣ አፋብን ነው የሚመራው፣ በሮቴሽን ነው ግን። ኣፋብ ዝበሃል የለን። ባይዘ ኣፋብሃ እዩ፣ ኣፋብሃ እዩ ዝበሃል ማለት እዩ። ኣፋብ ዝበሃል እውን የለን። ኣፋሃድ እዩ ነይሩ እቲ ሓደ ሲጀመር ማለት ካበይ ናበይ ከምዘይፈልጦ እዩ ተረዲእኒ ዘሎ። እስከ ኦኬ። አሁን የወቅቱ ሊቀመንበር አፋብን ነው፣ የጽምዶ ጥምረቱ፣ ወታደራዊ ጥምረቱ የሚመራው እሱ። በቅርቡ አናውንስ ሲደረግ ትሰሙታላችሁ። ለምሳሌ ኣነ ህወሓት በቃ ብስሩ ክትጠፍእ ለኛዋ ዋላ ባህላ እየ፣ ብስሩ ክትጠፍእ እኛዋ ባህላ እየ። ለምሳሌ ቢኮዝ ኣይጠቐመትና እያ፣ ንህዝባ የድሐነት እዩ። ህዝባ ላጠመ እያ። ቲክቶከራት ላድሕንዋ ኮል ትግራይ ርእየ እየ ኣብ ቀረባ። ህዝቢ ትግራይ ጠሚስ ኣብ ልዕሊ ወርቂ ኮይኑስ፣ ኣብ ልዕሊ ወርቂ እኮ እዩ። ሕፃፅ ማለት ኮዳ ወርቂ እዩ። ኣብ ልዕሊ ወርቂ ኮይኑ ላጠመየ ህዝቢ ሲ ይብለካ ኣሎ። ቲክቶከራት እዮም ላድሕንዋ ነይሮም። መንግስቲ ይኮነ የድሕንዋ። ንሳ ብጣዕሚ እያ ትገርም። ብፍላይ እዛ ዝብላ ዘሎ ሻዕ ኣብታ ሻዕ እዋን ተዛሪበ እያ ነይረ። ሕፃፅ ማለት ወርቂ ዝእረየሉ ዓዲ፣ ወርቂ ዓዲ እዩ። ብዙሕ ሰብ ብጣዕሚ ኣዝዩ ሓያል ድርቂ ዘለዎ መሬት መሲልዎ ክኸውን ይኽእል እዩ። ብዙሕ ሰብ ንሕፃፅ ማለት እዩ ኣዝዩ ብጣዕሚ ብድርቂ ዝጥቃዕ ማይ እውን ዘይብሉ ቦታ ኢሉ ክግምቶ ይኽእል እዩ ማለት እዩ። ክግምቶስ ይኽእል እዩ። ከምኡስ ክመስሎ ይኽእል እዩ። ካብ ምንታይ ኣንጻር? ካብቲ ዝነበረ ጥሜት ኣንጻር። ብኣንጻሩ ሕፃፅ ማለት ሩባ ዘለዎ እዩ። ካብ ንሱ ጥራሕ ዘይኮነ ማለት እዩ። ናብ ሕፃፅ ምስ ዓዲ ሕመዳይን ምስ ካልኦት ከባቢታትን ምዕራብ ትግራይ ማለት እዩ ዝራኸብ ብዙሓት ኣለዉ። ስፍራ ማርያም፣ ስፍራ ህበይ ወዘተ ዝበሃሉ ከባቢታት ማለት እዩ። ካብዞም ከባቢታት እዚኣቶም ጀሚሮም ማለት እዩ ክሳብ ዓያይት፣ ክሳብ ስብጣ፣ ክሳብ መሬት ዋልድባ ክሳብ ትሰግር ማዕዶ ክሳብ ዘሎ ብምሉኡ ማለት እዩ ዓዲ ወርቂ እዩ፣ ዓዲ ሽሻ እዩ፣ ዓዲ መሸላ እዩ፣ ዓዲ ምሕራስ እዩ፣ ዓዲ ኩሉ እዩ። ደደቢት እውን ሓዊሱ ማለት እዩ። ኣብዚ ከባቢ እዚ ኮይንካስ ተመሳሳሊ ከም ዝብሎ ዘሎ ወርቂ ኣሎ፣ ሽሻይ ኣሎ፣ ገለ ይሕፀብ እዩ ዘሎ። ብኤክስካቫተር ገለ ተጠሚኻ ዘጥምየካ ዘሎ ምኽንያት እንታይ እዩ? እቲ ወርቂ ስለ ክትሓፅብ ስለ ዘይከኣልካ። ንምንታይ? ዓቕሚ ስለ ዘይረኸብካ። ንምንታይ ዓቕሚ ዘይረኸብካ? ጠሚኻ። ንምንታይ ጠሚኻ? ውግእ ስለ ዝነበረ። ንምንታይ ውግእ ሃልዩ? ናቹራል ሪሶርስ ተወሲዱካ ገለ ተኮይኑ ሲ እቲ ዘይተወሰደካ ቦታ ኸ? እዚ እንታይ እዩ ዝኸውን ዘሎ? መን እዩ ዝወስዶ ዘሎ? ማለት ዋትስ ሃፕኒንግ ገይለኩም ኣብቲ ሽዑ እዋን ሕቶ ነይሩ። ሕቶ ሓተኩም ነይረ። እዚ ሕፃፅ ዝበሃል ዘሎ ሕጂ ንኣብነት ዓዲ ሕመዳይ ነይሩ ማዓስከር። ሕፃፅ ዝበሃል ማዓስከር ኣሎ። ግደፍዎ እሞ ሰብ ተፈናቒሉ መፂኡ ሲ ኣብኡ እንዳሰፊሩ እንዳሓደረ እናውዓለ ሲ ተፈናቒልና እንተኮይንና ዓይኒ ኣብነት ማለት እዩ። እንታይ እሞ ኢና ተፈናቒልና ኣሎ? ከይድና ኢና ንሰርሓሉ ነርና። ተረዲኹም? ከይድካ ሲ ሓፂብካ ተሸኪምካስ ወርቂ ዝወፁ መሬት እዩ። እንታይ ስለ ዝኾን ዘሎ እዩ ኣብዚ ከባቢ ዘሎ ሰብ ዝጠሚ ዘሎ? ሓደ እቲ መሸጣ ወርቂ ሓላፍ ዘላፍ ብዝኾነ መልክዑ ብዘይሕጋውነት ይጠፍእ ስለ ዘሎ እዩ። እቲ ዕደና እውን ነጊረኩም እየ። ቅድሚ ሕጂ ናይ ዕደና ፀገም ኩሉ ተዘሪቡ ተወዲኡ። ሕጂ እውን ብኡ ቀፂሉ ኣብ ምንጣል ይርከብ። ኩሉ ሰብ ክሓልፈሉ ይደሊ ይኸውን፣ ግን ተሓባቢርካ እንተዝሓልፈልካ ፅቡቕ እዩ እዩ ናተይ። ማለት ኣይሕለፈሉ ሓደ ሰብ ሲ ወርቂ ኣይሕፀብ፣ ኣይእረ፣ ኣየውፃዮ ዘይኮነ፣ እዚማ ምንቀይነት እዩ ዝኸውን። የውፃዮ፣ ይውፃእ። ኣብቲ ዓዲ ግን ፈሰስ ይገበር፣ መሰረተ ልምዓት ይተኸለሉ፣ ይሰራሕ፣ ማለት ነቲ ህዝቢ ተመሊሱ ሲ ክጠቅም ዝኽእል ይገበር። በቃ ክሕጉሶ ዝኽእል ቶሎ ኢሉ ሾፊሩ ወይ ከዓ መኪንኡ ዘዊሩ ዝኣትወሉ ክኸውን ይግበሮ። ባጃጅ ሒዙ ይስራሓሉ እቲ መንእሰይ ማለት እዩ። ዝኾነ ነገር እናገበረ፣ ሞተር እናገበረ ወዘተ የንቀሳቕስ፣ እንካን ሃባን ይሃለዎ። እቲ ወርቂ እውን እናወፀ ውግእ እናተዋጋእኻ ወርቂ እንታይ ይገብረልካ ሕጂ? በቲ ሞት፣ በቲ ክልተ፣ እዚ ኩሎም መከራታት እዚኣቶም እዚኦም ማለት እዩ ሕግን ሕጊ ኣልቦነትን ይሰፍሕ ማለት ይሰኣን ስለ ዘሎ እዩ። ሕጊ መሰረት እንድሕር ጌርካ ጥቡቕ ዝኾነ ርክብ እንድሕር ደኣ ኣልዩ ክስታይ እዚ ዝወርቂ ዝወፅእ ዘሎ ዋላ ሓንቲ ፀገም የብሉን። ምኽንያቱ እቲ ክስታይ ካብኦም ናብ ባዕሎም እዩ ኮይኑ ሕጂ እቶም ለያቡ እውን ኣብ ውሽጥና እንኳዕ ኮኑ ናብ ካልእ ኣይወስድዎን ዘሎ። ከምኡ ኢሉ መግለፂ ሂቡ ጀነራል ታደሰ ወረደ። ዘሕዝን። ራው ሓወይ፣ ጽባሕ ንግሆ ድሕሪ ሻዕብያ እኮ እዞም ኩሎም ሓለፋታት ክትረክብ ኢኻ። እሺ፣ እንታይ? ቀዳማይ፣ ብሽምካ ፌስቡክ ክትጥቀም ኢኻ። ስእልኻ ዘለዎ ጌርካ ሸናዕ ኢልካ ከም ዓለምካ ክትጥቀም ኢኻ። ሕጂ ይካኣል። ካልኣይ፣ ኣብ ቅድሚ ዝኾነ ሰብ ንድላይካ ሰብ ሰላም ክትብሎ ኢኻ። ንድላይካ ሰብ ሪኣክት ክትገብረሉ ኢኻ። ንድላይካ ሰብ ሃፒ በርዝደይ ክትብሎ ኢኻ። ርድአኒ፣ ሎሚ ብዙሓት ቤተሰብ ትመሓላለፉ ትብሉ። ሽግር የለን፣ ጽባሕ ክትምለስዎ ኢኹም። ካልእ ኩሉ ደሞዝካ ናትካ ክኸውን እዩ። ኣጆኻ፣ እስኻን ደሞዝካን 100 ካብ 100 ናትካ ክትኮኑ ኢኹም። ካልእ ብሽምካ ሲም ካርድ ከተውፅእ ኢኻ። ብሽምካ ባንክ ኣካውንት ክትከፍት ኢኻ። ሓደ ዓዲ በፂሑ ዝመፀ፣ ዓዲ እንግሊዝ እዩ ዝቕመጥ። ዓዲ በፂሐ መፅየ ጉድ ርእየ ጉድ ኢልና ኣሎ ማለት እዩ። እዚ ካብ ዓዲ እንግሊዝ ዝኸደ ዜጋ ዓዱ ደብረ ዓዲ ሓንስ እዩ። ስለዚ መጀመርያ ኣስመራ ውርድ ምስ በልኩ እንዳ ሓወይ ክኣቱ ፈቲነ። እንዳ ሓወይ ምስ ኣተኹ ግን እዋእ፣ ነዛ ምግቢ ክትበልዕስ ነዛ ኢድካ ትኸውን ማይ ስኢነ ኢልና ማለት እዩ። ስለዚስ ካብ ሃገረሰብ ማይ ተሸኪመ ነስመራ ከይደ። ኣነ እውን ካብ ዓዲ እንግሊዝ ስለ ዝመጻእኩ ማኪና ተኻርየ ስለ ዝኸድኩ ደኣ እምበር መጓዓዝያ ዝበሃል ነገር የለን፣ ማይ ዝበሃል ነገር የለን። እቲ ህዝቢ ዝሓልፎ ዘሎ ሃለዋት ብጣዕሚ ዘጉሂ፣ ክትርእዮ እውን ዘሰክፍ እዩ። እሺ፣ ህዝብና እንታይ ይኸውን ኣሎ? እሺ። ንእግዚኣብሔር ተተኣምኑ ጽቡቕ መፍትሒ ክመጽእ ነይሩ እዩ። እዞም ዓብዪ ሰብኣይ ነበሩ፣ ኣታ ህዝቢ ንስኻ ዝበሉ ነበሩ። እንታይ እዮም ሕጂ ማለት ክዛረቡ ስለ ዘይደለኹ እኮ እየ። እዞም ዓብዪ ሰብኣይ ክምለሱ ኣለዎም። ባይዘወይ ኣርእይዎም ኢኹም እቲ ቪድዮ። እቶም እሱራት ተፈቲሖም ነገር ክብሉ ምእንታን ከዘክርዎ እምበር ምንም ማለት ኣይኮነን። ኤኒወይስ፣ ናይ ሎማዓንቲ ቪድዮ ነዚ ይመስል። ክሳብ መወዳእታ መደብ ኢኹም ትከታተልዎ ማለት እዩ። ተኸታቲልኩም ከዓ ሃናፃይ ርእይቶ ስለ ትገድፉ ብጣዕሚ የመስግን። ደስ ደስ ዝብሉ ርእይቶታት ኢኹም ትፅሕፉለይ ኩሉ ግዜ። ኣነ እውን እንዳሰሓቕኩ እየ ዝሰርሖም ኩሉ ግዜ፣ ማለት ኣብ ግምት ውሽጢ እንዳእተኽዎም ንኽመፅእ ዘተባብዑ ርእይቶታት ስለ ትፅሕፉለይ። መንበርስ ንዝኾንኩም ከዓ ብምልእኹም የቐንየለይ፣ ክብረት ይሃበለይ። ኣባላት ኮይንኩም ዘለኹም ኣባላት ኩኑ። ኣባላት ተኮይንኩም ክትሕግዙኒ ትኽእሉ ኢኹም ብዙሕ ነገር ማለት እዩ። ቻናል እውን ክዓቢ ይድለ እዩ። እንድሕር ደኣ ሓቂ ዝፈቱ ሰብ ተሎ ኮይኑ ከዕብዮ ኤክስፔክት ይገብር፣ ተስፋ ይገብር። ሓቂ ዝፈቱ ጥራሕ ሰባት ናብዚ ቻናል እናተፀንበሩ ክመፁ እውን ተስፋ ይገብር። ክሳብ ሕጂ ብዘሎ መልክዑ ዋላ ምስ ሓላፍ ዘላፉ ኣሎ እዩ። ከም ወዲ ሰብ ፍርሒ ኣሎ፣ በቲ ኣሎ፣ በቲ ኣሎ። ምስ ከምኡ ኮይኑ እውን ግን ኣትሊስት መንጎኛ ኣረኣእያ ንምሓዝ ጥራሕ ዘይኮነሲ to the point ናብቲ ዝመስለኒ ሓሳብ፣ ኣነ ዝመሰለኒ እዩ ኦፍ ኮርስ፣ ግን ናብቲ ዝመሰለንን ናብቲ ሓቂ ገጹን ዘሎ ኣየናይ ክኸውን ኣለዎ እንዳበልኩ ኣነ ሪኣክት ዝገብር ማለት እዩ። ክሳብ ሕጂ ብኡ እየ ዝፍለጥ፣ ብኡ ከዓ ቅጽል ይኸውን ተስፋ ገብር። ምናልባት እንተዘይለዊጦምኒ፣ ዝልወጥ እዩ ዝመስለኒ ዘሎ እኳ፣ ግን እንተዘይለዊጦምኒ፣ ኤኒወይስ ኣይልወጥን እየ። ሓቂ ንምዝራብ በዚ ቅጽል እየ። ንስኻትኩም ከዓ ነቲ ቻናል ኣተባብዕዎ ክብለኩም እየ ዝደሊ። ልዋም ቅነ ክኾነልኩም ይምነ። ቻው፣ ዳሕና ቀንዩታ። ጉድ ናይት። ዳሕና ሕደሩ ኣሕዋተይ ማለት እዩ።